ካብ ስቱድዮ ዜና ኤር ቲቪ ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 9 ሓምለ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ኣማኻሪ ፕረዚደንት ኣቶ የማነ ገብረኣብ ምስ መራሕቲ ወተሃደራዊ ባይቶ ሱዳንን ሓይልታት ንናጽነትን ለውጥን ዘትዩ። ኣብ ንኡስ ዞባ ኣፍዓበት ዝህነጻ ዘለዋ ሰለስተ ኣብያተ ትምህርቲ ኣብዚ ዓመት እዚ ክዛዘማ እየን። መደበር ጥዕና ግዝግዛ ትህቦ ኣገልግሎት ንምምዕባል ጻዕርታት ይካየድ ኣሎ። ኣሜሪካ ንደሴት ታይዋን ኣጽዋር ክትሸጠላ ወሲና። ኤውሮጳዊ ሕብረት ንዩክሬን ኣድላዪ ደገፍ ክገብር ምዃኑ ኣፍሊጡ። ኢራን ብኒውክሌሳዊ ስምምዕ ክትምእዘዝ ኤውሮጳዊ ሕብረት ጸዊዑ። ዝርዝር ዜና። ኣማኻሪ ፕረዚደንት ኣቶ የማነ ገብረኣብ ብ7ን 8ን ሓምለ ኣብ ካርቱም ምስ መራሕቲ መሰጋገሪ ወተሃደራዊ ባይቶ ሱዳንን ሓይልታት ንናጽነትን ለውጥን ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ኣቶ የማነ ብ7 ሓምለ ምስ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተናል ጀነራል ዓብዱልፈታሕ ኣልቡርሃንን ምክትል ኣቦ ወንበር ናይቲ ባይቶ ሌተናል ጀነራል መሓመድ ሓምዳን ዳግሎን ኣብ ዝገበሮ ርክብ ኣብ ምምዕባል ቁጠባዊ፣ ማሕበራውን ጸጥታውን ዝምድናን ምትሕግጋዝን ኤርትራን ሱዳንን ዘተኮረ ዘተ ኣካይዱ። እቲ ርክብ ኣካል ናይቲ ኣብ መንጎ ክልቲኡ ወገናት ዝካየድ ቀጻሊ ምብጽጻሕን ምምኽኻርን ኮይኑ፣ ብቐንዱ ነቲ ዝምድና ንምድንፋዕ ኣብ ዝሕግዝ ምኽፋት ዶባትን ምንቅስቓስ ህዝቢ ካብን ናብን ኣገባባቱን ዘተኮረ እዩ። ብዘይካዚ ኣቶ የማነ ትማሊ 8 ሓምለ ምስ ቀንዲ መራሕቲ ሓይልታት ንናጽነትን ለውጥን ሱዳን ተመሳሳሊ ርክብ ኣካይዱ። ክልቲኦም ወገናት መሰጋገሪ መድረኽ ብዛዕባ ዝፈጥሮ ሰፊሕ ዕድላትን ዝህልዎ ብድሆታትን ድሕሪ ዝገበርዎ ዘተ፣ ኣብ ታሪኻዊ ምሕዝነታዊ ዝምድና ኤርትራን ሱዳንን ዝተሰረተ ድልዱል ምትሕግጋዝ ንምምዕባል ተሰማሚዖም። ኣብ ንኡስ ዞባ ኣፍዓበት ኣብ ሰለስተ ምምሕዳራት ከባቢ ብዘመናዊ ህንጻ ዝስርሓ ዘለዋ ኣብያተ ትምህርቲ ኣብ መወዳእታ ናይዚ ዓመት እዚ ክዛዘማ ምዃነን ኣመሓዳሪ እቲ ንኡስ ዞባ ኣቶ መሓመድ ኑር ረጀብ ገሊጹ። ገስጋስ ትግባረ መደባት ቀዳማይ መንፈቕ ኣብ ዝተገምገመሉን ውጥን ስራሕ ካልኣይ መንፈቕ ንትግባረ ኣብ ዝተበገሰሉን ኣኼባ ኣብ ዘቕረቦ ጸብጻብ ኣቶ መሓመድ ኑር፣ ተወጢኑ ዝነበረ መደባት ብግቡእ ከም እተተግበረ ብምጥቃስ፣ ትምህርቲ ዘይጀመሩ ቆልዑ ንኽመሃሩ፣ ዘቋረጹ ድማ ከም ዝቕጽሉ ክግበር ምዃኑ ኣብሪሁ። ተርእዮ ኣንበጣ ምድረ በዳ ንምቁጽጻር ዕዉት ስርሓት ከም እተዓመ ጠቒሱ ድማ፣ ምዕቃብ ማይን ሓመድን፣ ምጽጋን ዓግምን ጀሪፋትን፣ ከምኡ'ውን ምውሓስ ጽሬት ኣከባቢ ካብቶም ብልዑል ህዝባዊ ሱታፌ ዝሳለጡ መደባት ምዃኖም ኣረዲኡ። ተሳተፍቲ ብግዲኦም፣ ግብሪ መሬትን ጥሪትን ብግቡእ ክእከብ፣ ኣብ ምክልኻል ኣንበጣ ምድረ በዳ ንኣዋርሕ ዝቐጸለ ሓያል ስራሕ እኳ እንተተሰላሰለ፣ ዋሕዲ ዓቕሚ ሰብን መድሃኒትን ስለ ዝነበረ ንመጻኢ ክሕሰበሉ፣ ጸገማት ኣገልግሎት መጓዓዝያ ድማ ፍታሕ ክናደየሉ ዝብልን ካልእን ርእይቶታት ኣቕሪቦም። ኣብቲ ኣኼባ ኣባላት ባይቶ፣ ሓለፍቲ ኣብቲ ንኡስ ዞባ ዝነጥፋ ጨናፍር ሚኒስትርታት፣ ኣመሓደርቲ ከባቢታት፣ ኣባላት ኮማዊ ኣብያተ ፍርዲ ሽማግለ ዕርቅን ከምኡውን ሃገራውያን ማሕበራትን ተሳቲፎም ነይሮም። ኣብ ንኡስ ዞባ ሓመልማሎ ምምሕዳር ከባቢ ግዝግዛ እትርከብ መደበር ጥዕና ዘድልያ ሕክምናዊ መሳርሒታት ብምምላእ እትህቦ ኣገልግሎት ንምምዕባል ጻዕርታት ይካየድ ኣሎ። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ዑስማን ሙሳ ንኤሪና ኣብ ዝሃቦ ሓበሬታ፣ እታ መደበር መሰረታዊ ናውትን መድሃኒትን ዓጢቓ ስለ ዘላ ዝምስገን ኣገልግሎት ትህብ ከም ዘላ ብምብራህ፣ ኣብዚ ዝሓለፈ ሽዱሽተ ኣዋርሕ ልዕሊ 4000 ነበርቲ ተመላሊሶም ሕክምናዊ ረድኤት ከም ዝረኸቡ ገሊጹ። ብተሳትፎ ኮም ዝተሰርሐ መጸበዪ ሓራሳት፣ ካብ ርሑቕ ዝመጻ ኣዴታት መዓልቲ ሕርሰን ክሳብ ዝበጽሕ ጥቓ ሕክምና ብምዃን ምክትታል ክገብራ ኣኽኢልወን ከም ዘሎ ዝሓበረ ተሓጋጋዚ ነርስ መሓመድ ዑስማን፣ ክትትል ቅድሚ ሕርሲ ዝገብራ ኣዴታት ቁጽረን እናበርከተ ምምጽኡ ንዝሰርጽ ዘሎ ንቕሓት ዘርኢ ምዃኑ ኣብሪሁ። ኮም ዝመርሖ ጽሩይ ኣከባቢ ንምውናን እውን ጎስጓሳት ከም ዝካየድን ኣብዚ ግዜ እዚ ዝበዝሓ ስድራ ቤታት ተጠቀምቲ ዓይኒ ምድሪ ኮይነን ምህላወንን ጠቒሱ ድማ፣ ብሰንኪ ጉድለት ጽሬት ዝስዕብ ሕማማት ኣብ ትሕቲ ቁጽጽር ከም ዝኣተወ ኣረዲኡ። መደበር ጥዕና ግዝግዛ ንልዕሊ 10,000 ነበርቲ ግዝግዛን ከባቢኣን ኣገልግሎት ትህብ። ብሰንኪ ስእነት ደም ዝስዕብ ሞት ዜጋታት ንምግታእ ተራ ሕብረተሰብ ኣብ ልግሲ ደም ክዓቢ ኣብ ተሰነይ ወለንታዊ ልግሲ ደም ንምስሳን ኣብ ዝተኻየደ ጎስጓስ መዘኻኸሪ ቀሪቡ። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ኣቶ ገብረመስቀል እምባየ፣ ማሕበር ዝውድቦም ኣስተምህሮታትን ጎስጓሳትን ኣብ ምብራኽ ንቕሓት ሕብረተሰብ ዓቢ ኣስተዋጽኦ ይገብሩ ከም ዘለዉ፣ እንተኾነ ግን ጠለብን ቀረብን ገና ስለ ዘይተመዓራረየ እቲ ሰናይ ተግባር ክድፍኣሉ ኣተሓሳሲቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ልግሲ ደም ኣብቲ ህይወት ንምድሓን ዝግበር ጻዕሪ ብቐዳምነት ዝስራዕ ሰናይ ተግባር ምዃኑ ብምግንዛብ፣ ነፍሲ ወከፍ ዜጋ ክስዕቦን ንቕሓት ንምብራኽ ዝካየዱ ንጥፈታት ብዝተወደበ ኣገባብ ክድፍኣሎም ተማሕጺኑ። ወለንታዊ ልግሲ ደም ኣብ ንቕሓት ስለ ዝምርኮስ፣ ኣብዚ መዳይ እዚ ዝያዳ ክስራሕ ይግባእ ዝበለ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ፣ ህዝብን ኣካላት መንግስትን ብውልቅን ብውዳቤታቶምን ኣበርክቶ ክገብሩ፣ ምምሕዳራት ከባቢ ድማ ነቲ ሰናይ ተግባር መምስ መደባቶም ኣሳንዮም ክሰርሕሉ ተላብዮም። ነበርቲ ንኡስ ዞባ ተሰነይ ድማ፣ ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ንምሕያልን ዘሰላስሎ ንጥፈታት ንምድንፋዕን ዝውዕል ገንዘባዊ ኣበርክቶ ከም ዝገበሩ ወኪል ኤሪና ሓቢሩ። ኣብ ንኡስ ዞባ ማይ ዓይንን ጎልጅን ብምውህሃድ ህዝብን ኣባላት ሓይልታት ምክልኻልን መኣታዊ ወፍራታት ልምዓት ተሰላሲሉ። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ማይ ዓይኒ እቲ ዝካየድ ዘሎ ዕማም ምጽጋን ቢንቶ ኣብ መስመር ደቀምሓረ ጾሮና፣ ከምኡውን ምህናጽ ቀጽሪ ቤት ትምህርቲ ዘጠቓልል ኮይኑ፣ ብተሳትፎ ተቐማጦ ሓውሲ ከተማ ማይ ዓይኒ፣ ዓድታት እምባ ዓረባ፣ ሓበናት፣ ዓዲ ባር፣ ዓዲ ሑፋት፣ ምሕራድ ላም፣ ዓዲ ጸቒጣን ሓድሽ ዓድን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን እዩ ተተግቢሩ። ኣብ ከባቢ ማይ ዓይኒ ዝርከቡ ኣባላት ሓይልታት ምክልኻል ኣብ ዝሓለፈ እዋን እውን ንመዘርግሒ ሻምብቆታት ማይ ዘገልግል ልዕሊ 5 ኪሎ ሜተር ጎዳጉዲ ብምኹዓት ጸገም ዝስተ ማይ ተቐማጦ ሓበናት ከም ዝፈትሑ ይዝከር። እዚ ከምዚ ኢሉ እንከሎ፣ ተቐማጦ ጎልጅ ኣብ መቓብር ሓርበኛታት ናይ ምግራብ መኣታዊ ንጥፈታት ኣካይዶም። ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእማርያም ኣብ ዝሃቦ ሓበሬታ፣ ቅድሚ ሕጂ ኣብቲ መካነ መቓብር ዝካየድ ዝነበረ ናይ ምግራብ ንጥፈታት ከምቲ ዝድለ ፍረ ከም ዘይተረኽቦ ጠቒሱ፣ እዚ ሕጂ ዝተሰላሰለ ግን ብክኢላታት ዝተጸንዐ ምሩጽ ሓመድን ድኹዕን ስለ እተገብረሉ ውጽኢታዊ ከም ዝኸውን ዘለዎ ጽኑዕ እምነት ገሊጹ። ብዘይካዚ ኣስታት 1 ኪሎ ሜተር መስመር ማይ እውን ተዋዲዱሉ ከም ዘሎ ገሊጹ። ዝኸበርኩም ተዓዘብትና፣ ዝቕጽል ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ምምሕዳር ፕረዚደንት ትራምፕ ካብ ቻይና ንዝቐረበ መጠንቀቕታን ተቓውሞን ዕሽሽ ብምባል ንደሴት ታይዋን ናይ ልዕሊ 2.2 ቢልዮን ዶላር መሸጣ ኣጽዋር ከም ዘፍቀደ ተቓሊሑ። ቤት ጽሕፈት ሚኒስትሪ ምክልኻል ኣሜሪካ ማለት ፔንታጎን ብ9 ሓምለ ኣብ ዘውጽኦ መግለጺ፣ እቲ መሸጣ 108 ታንክታትን 250 ሚሳይላትን ዝርከቦ ወተሃደራዊ ኣጽዋር፣ ከምኡውን መካይንን ዕጥቅን ከም ዘጠቓልል ኣፍሊጡ። ሚኒስትሪ ጉዳያት ወጻኢ ቻይና ኣብ ዝሓለፈ ወርሒ ሰነ ኣብ ዘውጽኦ መግለጺ፣ ኣሜሪካ ነቲ ውዕል መሸጣ ኣጽዋር ከተቋርጾ ብምምሕጻን፣ እቲ ጉዳይ ንልዑላውነት ቻይና ዝጥሕስ ሓደገኛ ስጉምቲ ምዃኑ ምሕባሩ ይዝከር። ኣፈኛ እቲ ሚኒስትሪ፣ ምምሕዳር ፕረዚደንት ትራምፕ ንፖሊሲ ሓንቲ ቻይና ከኽብር ብምጽዋዕ፣ እቲ ስጉምቲ ኣብ ዝምድና ክልቲኤን ሃገራት ከቢድ ኣሉታዊ ሳዕቤናት ከም ዝህልዎ እዩ ኣጠንቂቑ ነይሩ። እንተኾነ ግን፣ ፔንታጎን ኣብ ዝሃቦ መግለጺ፣ ብዛዕባ እቲ መሸጣ ኣጽዋር ንባይቶ ሃገሩ ምሉእ ሓበሬታ ከም ዘቕረበ ብምሕባር፣ እቲ መሸጣ ኣጽዋር ንሚዛን ሓይሊ እቲ ዞባ ዝቕይር ከም ዘይኮነ እዩ ዝምጉት ዘሎ። መንግስቲ ቻይና ኣድላዪ ምስ ዝኸውን ልዑላውነት ሃገሩ ንምርግጋጽ ክሳብ ሓይሊ ክጥቀም ከም ዝኽእል እዩ ብተደጋጋሚ ከጠንቅቕ ጸኒሑ። ጉዳይ ደሴት ታይዋን ንኣሜሪካን ቻይናን ኣተፋኒኑ ካብ ዝርከብ ቀንዲ ተኣፋፊ ጉዳያት ምዃኑ ጸብጻባት ይሕብሩ። ኤውሮጳዊ ሕብረት ኣብ 2014 ኣትሒዙ ብዝቕጽል ዘሎ ግጭት ማሕበረ ቁጠባዊ ኩነታት ብኸቢድ ብኣሉታ ተጸልዩ ንዝርከብ ምብራቓዊ ዞባ ዩክሬን ኣድላዪ ዝበሎ ፋይናንሳውን ካልእን ደገፍ ክገብር ምዃኑ ኣፍሊጡ። እዚ ዝተገልጸ መራሕቲ ኤውሮጳዊ ሕብረት ዶናልድ ታስክ፣ ጂን ክላውድ ጃንከርን ብ8 ሓምለ ኣብ ከተማ ኪየቭ ምብጻሕ ብምፍጻም ኣብ ዝሓለፈ ወርሒ ጉንበት ስልጣን ምስ ዝተረከበ ፕረዚደንት ቮሎዳይሚር ዜሌንስኪ ኣብ ዘካየድዎ ርክብ እዩ። እቶም ላዕለዎት ሰብ መዚ ኤውሮጳ ሕብረት ብዘይካዚ መንግስቲ ሩስያ ኣብ ምብራቓዊ ዩክሬን ሰላም ንምስፋን ጻዕርታቱ ከሐይል ጸዊዖም። ኤውሮጳዊ ሕብረት ብጉዳይ ዩክሬን ኣመሳሚሱ ካብ 2014 ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት ብዓመት ክናዋሕ ኣብ ዝሓለፈ ወርሒ ሰነ ምውሳኑ ይዝከር። ብመሰረት ጸብጻባት ካብ 2014 ንደሓር ኤውሮጳዊ ሕብረት ንዩክሬን ናይ ልዕሊ 3.3 ቢልዮን ዶላር ፋይናንሳዊ ደገፍ ገይሩላ እዩ። ኣብ መንጎ ሰራዊት መንግስቲ ዩክሬንን ምስ ሩስያ ንምጽንባር ዝጠልቡ ዕጡቓት ሓይልታትን ካብ 2014 ኣትሒዙ ኣብ ምብራቓዊ ዩክሬን ብዝተኻየደ ግጭት ብውሕዱ 13,000 ሰባት ከም እተቐትሉን ዓሰርተታት ኣሽሓት ካብ ቤት ንብረቶም ከም እተመዛበሉን ጸብጻባት ይጠቕሱ። ኣብ 2015 ኣብ ከተማ ሚኒስክ ቤላሩስ ብመንጎኝነት ጀርመንን ፈረንሳን ስምምዕ ምቁራጽ ተኹሲ እኳ እንተተበጽሐ፣ ዛጊት ግን ምሉእ ብምሉእ ክትግበር ከም ዘይተኻእለ ይፍለጥ። ሃገሩ ምስ ኤውሮጳዊ ሕብረት ክትጽንበር ዘለዋ ድሌት ንምስማር ከም ዝሰርሕ ዝገለጸ ሓድሽ ፕረዚደንት ዩክሬን ቮሎዳይሚር ዜሌንስኪ፣ እንተኾነ ግን ብቐዳምነት እቲ ኣብ ምብራቓዊ ሸነኽ ሃገሩ ዘሎ ውጡር ኩነታት ከዕርፍ ስለ ዝግባእ ምስ መንግስቲ ሩስያ ንምዝርራብ ድሉው ከም ዘሎ እዩ ዝገልጽ። ፕረዚደንት ዜሌንስኪ ብ8 ሓምለ ኣብ ዝሃቦ መግለጺ፣ ምስ ፕረዚደንት ፑቲን ኣብ ከተማ ሚንስክ ተራኺቡ ክዘራረብ ድሉው ምህላዉ ብምንጻር፣ ነቲ ዘተ ግን ጀርመን፣ ብሪጣንያ፣ ፈረንሳን ኣሜሪካን ክጽንበርኦ ከም ዘለወን እዩ ኣሚቱ ዘሎ። ኢራን ንኑክሌሳዊ መደባታ ብዝምልከት ቅድሚ 4 ዓመታት ብዝተበጽሐ ኣህጉራዊ ስምምዕ ክትምእዘዝ ኤውሮጳዊ ሕብረት ጸዊዑ። እቲ ሕብረት ነዚ ጻውዒት እዚ ዘቕረበ፣ ኢራን ኣብቲ ስምምዕ ዝኸተማ ሃገራት ኤውሮጳ ንምድሓኑ ይሰርሓ ከም ዘየለዋ ብምውቃስ፣ መጠን ፍርያት ዩራኒየም ክብ ክተብሎ ከም ዝኾነት ብ7 ሓምለ ድሕሪ ምሕባራ እዩ። እቲ ስጉምቲ ነቲ ኣህጉራዊ ስምምዕ ኣብ ሓደጋ ዘእቱ ምዃኑ ዝገለጸ ኤውሮጳዊ ሕብረት፣ ብዛዕባኡ ህጹጽ ርክብ ከካይድ ከም ዝኽእል ኣሚቱ ኣሎ። ኢራን ምስሓብ ኣሜሪካ ካብቲ ስምምዕ በቲ ሓደ፣ ኣብ ልዕሊኣ ዝጸንዕ ዘሎ ተደጋጋሚ እገዳታት ድማ በቲ ካልእ፣ ንትግባረ እቲ ስምምዕ ኣቕሂምዎ ከም ዘሎ እያ ክትገልጽ ጸኒሓ። እቲ ኣብ 2015 ዝተበጽሐ ኣህጉራዊ ስምምዕ፣ ኢራን ኑክሌሳዊ መደባታ ክተቋርጽ፣ ኣብ ልዕሊኣ ዝጸንዐ እገዳ ድማ ብኸፊል ክለዓል ዝብል እዩ ነይሩ። ይኹን እምበር፣ ኢራን ኣብቲ ስምምዕ ዝፈረማ ሃገራት ካብ ፈለማ ንትግባሪኡ ከም ዘይተበግሳ እያ ትወቅስ። ኢራን በቲ ስምምዕ ከም ዘይተቐየደት ዝወቅስ ምምሕዳር ፕረዚደንት ዶናልድ ትራምፕ፣ ኣብ መፋርቕ 2018 ድሕሪ ምስሓቡ፣ ኣብ ልዕሊኣ ሓያሎ እገዳታት ከም ዘጽደቐ ይዝከር። ኣብ ህንዲ ኣብ ኣገልግሎት ህዝባዊ መጓዓዝያ እትነጥፍ ኣውቶቡስ ብ8 ሓምለ ብምግምጣላ ብውሕዱ 29 ሰባት ሞይቶም። በቲ ኣብ ሰሜናዊ ሸነኽ እታ ሃገር ዘጋጠመን ዛጊት ጠንቁ ዘይተፈልጠን ሓደጋ ህሱያት ዝርከብዎም 18 ከም ዝቖሰሉ ሰበ ስልጣን መጓዓዝያ ምድሪ ህንዲ ኣፍሊጦም። እቲ ሓደጋ ብሰንኪ ዘይጥጡሕ መስመር መጓዓዝያ ዝሰዓበ ክኸውን ከም ዝኽእል እዩ ግምታት ዘሎ። ኣብ 2017 ኣብ ህንዲ ልዕሊ 460,000 ሓደጋታት መካይን ከም ዘጋጠመ ዝሕብሩ ጸብጻባት፣ ብሰንኩ ኣስታት 150,000 ሰባት ከም ዝሞቱ የረድኡ። ናይ መወዳእታ ዜና። ትማሊ 8 ሓምለ ኣብ ደቡባዊ ምዕራብ ኢራን ዝተኸስተ 5.7 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ሓደ ሰብ ከም ዝሞተ ዝሓበሩ ሰብ መዚ ስርሒት ምድሓን ህይወት እታ ሃገር፣ ዓሰርተታት ደሃዮም ዝጠፍአን ዝቖሰሉን ብምህላዎም ቁጽሪ ምዉታት ክውስኽ ተኽእሎ ከም ዘሎ ኣሚቶም። ብዘይካዚ ብሰንኪ እቲ ምንቅጥቃጥ ኣብ ልዕሊ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ እውን ተገሊጹ። ብውሕዱ 15 ድሕረ ምንቅጥቃጣት ከም እተኸስቱ ዝሕብሩ ጸብጻባት፣ ከም ሳዕቤኑ ኩለመዳያዊ ክሳራታት ከም ዝወሰኸ ኣረዲኦም። ኣብ 2017 ኣብ ደቡባዊ ምዕራብ ኢራን ብዘጋጠመ 7.3 ሬክተር ምንቅጥቃጥ ምድሪ ኣማኢት ሰባት ከም ዝሞቱን ኣሽሓት ከም ዝቖሰሉን ናይ ሽዑ ጸብጻባት ይጠቕሱ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ሃገራውን ኣህጉራውን ዜናታት መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ምስ ዝተረፈ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ፌደሬሽን ኣትሌቲክስ ኤርትራ ኣብ ከተማ ደቀምሓረ ናይ 10,000 ሜትሮ ሃገራዊ ውድድር ኣካይዱ። እዚ ብክልቲኡ ጾታ ዝተኻየደ ውድድር ዝስዕብ ውጽኢት ተመዝጊቡ ኣሎ። ኣብ ናይ ደቂ ኣንስትዮ ቀዳመይቲ ርግበ ሃብተስላሰ ካብ ደቡብ ተዓዋቲት ወርቂ መዳልያን 15,000 ናቕፋን፣ ካልኣይቲ ስምረት መርሃዊ ደንደን ብሩር መዳልያ 10,000 ናቕፋ፣ ሳልሰይቲ ክብረት ደበሳይ ደቡብ ነሓስን 7,000 ናቕፋን፣ ራብዐይቲ ዮዲት ኣብርሃም ደቡብ 6,000 ናቕፋ፣ ሓምሸይቲ ኮኾብ ተስፋጋብር ማእከል 5,000 ናቕፋ፣ ሻድሸይቲ ለምለም ተኽለብርሃን ደቡብ 3,000 ናቕፋ ተሸሊመን። ኣብ ናይ ደቂ ተባዕትዮ ድማ ቀዳማይ ሞገስ ሹማይ ደቡብ፣ ካልኣይ ሳምሶም ኣማረ ደቡብ፣ ሳልሳይ ሃብቶም ሳሙኤል ዓንሰባ፣ ራብዓይ ፔትሮ ማሞ ደንደን፣ ሓምሻይ ሜሮን ተኽለኣብ ማእከል፣ ሻድሻይ ሳይሞን ዳዊት ማእከል። ዕዉታት ኣትለታት ድማ ካብ ኣቶ ኣብርሃም ዮውሃንስ ዳይሬክተር ክፍሊ ባህልን ስፖርትን ዞባ ደቡብ፣ ኣቶ ዳንኤል ደስታ ሓላፊ ህግደፍ ንኡስ ዞባ ደቀምሓረ ሽልማቶም ክቕበሉ እንከለዉ፣ ዞባ ደቡብ ድማ ብክልቲኡ ጸወታታት ዓብላሊ ነጥቢ ብምምዝጋብ ተሸላሚት ክልተ ዋንጫ ኮይና። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።